ምሕዳር ዞባ ዓንሰባ ብ13 ተሓሳስ ኣብ ከረና ብዘካየዶ ገምጋም ኣብ ኣገልግሎታት ጥዕናን ትምህርትን ዘተባብዕ ገስጋስ ከም እተመዝገበ ተነጺሩ ብመሰረት ጸብጻብ ክፍሊ ማሕበራዊ ኣገልግሎት መጠን ተሳታፍነት ኣብ ዓመተ ትምህርቲ 2016-2017 ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ12 ሚእታዊት ዕቤት ከም ዘርአየ መጠን ምቁራጽ ተማሃሮ ድማ ብ151 ሚእታዊት ከም ዝነከየ ተፈሊጡ ኣብ መዳይ ጥዕናውን ብዝሒ ኣብ እዋን ሕርሲ ዝሞታ ኣዴታት ኣብ 2017 ካብቲ ናይ 2016 ብኣስታት 56 ሚእታዊት ብዝሒ ዝሞቱ ህጻናት ድማ ብ33 ሚእታዊት ከም ዝጎደለ በሪሁም ምንጭ ስተማይ ሰብን ጥሪትን ንምውሓስን ሕርሻዊ ልምዓት ንምድንፋዕን ብዝተሰላሰለ ኣስታት 19 ሚልዮን ናቕፋ ዝወድእ ንጥፈታት ድማ ብርክዝ ዝበላ ዲጋታትን ራህያታትን ከም እተሰርሓን ከም እተጸገናን ገለ ድማ ኣብ መስርሕ ከም ዘለዋ ጸብጻብ ህንፃዊ ልምዓት ገሊጹ ምሕዳር ከተማ ከረን ብወገኑ ተበላሽዩ ዝነበረ ናይ ሓመድ ጽርግያታት ምጽጋን ቅየሳውን ስራሓት ምጥርናፍ ዓድታት በጉ ምስልሳል ናይ መንበርን ሕርሻን ቦታታት ምኽላል መዝርጋሕ መስመር ማይን ቆጸርትን ሓደስቲ ዓማዊል ከምኡን ምጽጋን ብውሕጅ ዝተባሕጎገ ሻምብቆታት ዘጠቓልል መደባት ከም እተተግበረ አብሪሁም ማሕዳር ዞባ ዓንሰባ አቶ ዓሊ ማሕሙድ ኣብ ዘስምዖ መዛዘመ ቃል ኣብ ትካላት ማሕበራዊ ኣገልግሎት ዝነበረ ሕጽረታት ክማላእ ምህናጽን ምጽጋንን ምንጭታት ማይ ክቕጽል ከምኡን ምጥርናፍ ዓድታት ክድፋኣሉ ብምዝኻር ከምኒ ዝሰረቱ ልምዓታዊ መደባት ሞጊሱ ምሕዳር ዞባ ሰሜናዊ ቀይሕ ባሕሪ ብ11 ተሓሳስ ኣብ ባጽዕ ኣብ ዘካየዶ ኣኼባ ኣብ 2017 ዝተሰላሰለ መደባት ብምግምጋም ኣብ 2018 ክትግበራ ብዝተወጠነ መደባት ዘትዩ ወኪል ኤሪና ኢብራሂም ዑመር ብመልክዕ ጸብጻብ ንዘዳለወ ትሕዝቶ ሓይሎም በርቐ ካቅርቦ እዩ ኣብ ማሕበራዊ ቅጥባዊ ልምዓታዊ ትሕቲ ቅርጻውን ካልእን መድያት ንዝተዓመ መደባት ኣብ ዝቐረበ ጸብጻባት ኣብ ንኡስ ዞባታት ነቕፋ ሽዕብ ገልዓሎ ፎሮ ጊንዳዕ ኣፍዓበትን ባጽዕን ብማሽነሪ ዝተደገፈ ንጥፈታት ምፍዋስ ፍግረ መሬት ከም እተኻየደ ኣስታት 20 ኪሎ ሜትር ዝንውሓቱ ዓግማት ከም ተጸገነን ከም ተሰርሐን ከምኡውን 17,000 ሄክታር እኳ ተሓሪሱ እንተተዘርአ ክራማት ከበሳት ድኹም ስለ ዝነበረ ኩነታት ዘራእቲ ከምቲ ትጽቢት ዝተገብረሉ ከም ዘይኮነ በሪሆም ሕጽረት ጽሩይ ስተ ማይ ንምቅላልን ቀረብ ማይ ንምውሓስን ብዝተሳለጠ መደባት ድማ ኣብ እምበረሚ ደንጎሎ ላዕላይን መትከል ኣብየትን ሓደስቲ ፕሮጀክትታት ክዋደድ እንከሎ ቀረብ ማይ ኢረፋይልን ገልዓሎን ድማ ኣብ መስርሕ ከም ዝርከብ ክትቀስ እንከሎ ኣብ ኣዶብሓ ኣፍዓበት ሽዕብ ጊንዳዕ ነፋሲት ፎሮን ላሕዚአንን ተበላሽዩ ዝጸንሐ መመንጨዊ ፀሓያዊ ፀዓትን ሻምብቆታትን ብዘይካዚ ኣብ ጽላታት ትምህርቲ ጥዕናን ሃብቲ ዓሳን ዝተመዝገበ ገስጋስን ዝነበረ ብድሆታትን ቀሪቡን ብሰፊሑ ተዘቲሎን ተሳተፍቲ ኣብ መወዳእታ ብርሰት ኣግራብ እናሳዕረረ ይመጽእ ስለ ዘሎ ግቡእ ኣቓልቦ ክወሃቦ ምትእትታዊ መጎጎድ ሓነት ብዝተጸንዐ ኣገባብ ክድፍኣሉ ከምኡ ልምዓት ብዝሓይለ ክቕጽል ዝብሉን ካልኦት ርእይቶታት ኣቕሪቦም ዋና ካየዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ኣብ ዝስምዖ ቃል ኣብ 2017 ዝተወጠኑ መደባት ብሓፈሻ معقاب ماين حمدن كأب فلاي مس كله حصرتاتهم زبزحو كم تسالتو تقيسو نيكلتشين 18 توتينهم زلو مدبات سرحنا معوات تران تساففنتن من حبرة السبك عزز تصويعهم ኣብ ከተማ ባጽዕ ብ14 ተሓሳስ ኣብ ተራ ንቑሕ ውዳበ ኣብ ልምዓታዊ መደባት ብሓፈሻ ኣበርክቶ ካድራት ህግደፍ ድማ ብፍላይ ዘተኮረ ዘተ ተኻይዱ ጸሓፈ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደ ብርሃን ምስ ካድራት ጉጅለታት ጨነፈር ሲቪል ሰራሕተኛታት መንግስትን ትካላትን ኣብ ዝገበሮ ርክብ ተራ ካድራት ኣብ ምቕላስ ዝውጠኑ መደባት ወሳኒ ስለ ዝኾነ ሕጽረታት ብምእራም ብልጫታት ንምዕቃብን ንምድንፋዕን ተሳታፍነቶም ከበርኹ ኣዘኻኺሩ ኣብ 2018 ክትግበሩ ተወጢኖም ዘለዉ መደባት ዝምልከት መብርሂ ድሕሪ መሃብ ድማ ንጥፈታት መራሕቲ ጉጅለ ህግደፍ ዝብርኸሉ ባይታ ክፍጠር ምዃኑ ኣገንዚቡ ኣብ ትርክብ ዓመታዊ ጸብጸባት ፖለቲካውን ውድባውን ንጥፈታት ጉጅለታት ህግደፍ ኣብ ንኡስ ዞባታት ጨናፍር ሚኒስትርታትን ማእከላይ ቤት ጽሕፈት እቲ ዞባን ቀሪቡን ዘተ ተኻይዱሉን ተሳተፍቲ በወገኖም ምሕያል ውዳበታት ቀዳምነት ክወሃቦ ስልጠና ካድራት ዓብ ቆላሕታ ክወሃቦ ማዕከን ሕድሪ ሰማዕታት ንምስሳን ዝግበር ወፈያታት ድማ ክብርኽ ዝብሉ ርእይቶታት ኣቕሪቦም
እንጥቀመሎም መመላኽዒታት ካብ ጥቕሞም ሳዕቤናቶም ዝበዝሕ ክኸውን ስለ ዝኽእል ቅድሚ ምጥቃምና ዓይነት ቆርበትናን ትሕዝቶ ናይቶም መመላኽዒታትን ምፍላጥ ኣዝዩ ኣገዳሲ እዩ። ስለዚ ድማ ንሞያውያን ምውካስ ይግባእ። ንጸብጻብ ኣዝየ ብርሃነ ኣማኑኤል ኣልዓዛር እንጥቀመሎም መመላኽዒታት ኣብ ዓይነቶም ይኹን ትሕዝቶኦም ንሞያውያን ምውካስ ከም ዘድሊ ኣብ ሆስፒታል ሓሊበት ክኢላ ሕክምናዊ ቆርበት ዶክተር ሃይለስላሴ ሃብተማርያም ኣዘኻኺሮም። بسلسة قصلاتات زقومة قربة ودسب أب مقوصار مقصبنت متحلاف أيرن رهاسن كمون كم تحلل في سمعيت مدهساس نابحان قول كم زغلقل زحبره دكتور هايلسلاسي بقليلو بجررتات صحي درونا باكتيريان كيميكالاتن سلازتقعن ناي غزار اسو سبحي سلازفرن أب أقاومو مزنبع كيفترن قطع كيلععلن دحر زخون نطفتات بماين سامنان مصرايو أقداسنتو عبي مخانو أبريهم قدم سامنات كفاحشيونا خلو تصغرونا مبلشلا زنبرو كله خطفو خلو كقارف يغورو هجي كابزيوم متقام نخلو يتقمنا ازوم سينثيتيك سوبس نبلوم الكالين ديبلوم زوم صوديوم هيدروكسيد سامونا حويسكان يسرا ناي قدم سامونا زوم سينثيتيك غن يبلوم سالفونيتد اويلز يوم زيت تاعهم ازي هارد واتر نبلوم كاب غدغاد شيركا وي بومباس تدر هارد واتر بو نزتقم سب تخمتيم زوم يبلوم كالوت غن ملسلستي سما سبيشال سوبس نبلوم كالنا مدهاني زلوم صره فصغا زلو صره رخص زلو نبلوم سامنا بملك شامبو كريمن لوشنن اب قربت زلك من ملاخعي قربتنا اب ملسلاس من صبراقن صباقينا اب مدماقن كتقمنا كلو غلخا حبر قربتنا ام قيار كم زحجز زحبره دكتور هايلسلاسي عينت قربتكا على عقبلنا قربتنا قروب ابره قبلو دخولو قباحات አሉ بحر نصبحتو نحصو ፀሐይ መከላኸሊ ንባዕሉ ፀሐይ መከላኸሊ قربتنا بصحاي يحسي هجي صحاي تتخلخلنا زبلصي يزي زخونه سب نغوم فادسون صحاي مكالخل تغبر زبلصي يزيهم كم ميك اباتي بيقصروا يزي ازيغا ب هرفان ناي باقيل كاتغورو ግን እዚአቶም ፈጽምካ ኩጎዱ ዘሎም ካብቱ ጥቅሞም ጉዳአቶም ስለዝበዝሕ ብተራሰብ ዘዙን ከምድላይካ ዴቫን ፀጋብን ዘዙ ወይ ኩግዙን ዘሎም ነገራት አይኮኑ اب صبرنا يكون قربتنا زكايدو مسرحات ازيوم تأففتن حيال غودناوي صعبينات زلو من يوم زبله دكتور تسفا سلاسي اب هاجرنا ززوترو كيميكالات مبزحتهم اخولن بلك زي تصحفن حبريتا سلازي بلوم حبرتسبنا نستغنزيبو بزي افلط امياويانن كيلاتاتن متصبابقي كيتقما تحساسيبوم ازوم كيميكالات زياتهم كمعالتي انت دامسلو كالوت ونالو الرجي زمصونا قربت زقطعو الله جاتهم كتغبروا من دحرونكا تفتنوا اكل قربتك نعسرا 14 ساعات اللي خيتبلهم ولا بدي حري زنخا ولا ابزي غبويدا ابزي اللي خيتبلهم هاد نهر زقطعوا زنودرو قربت خوينهم تريوم لذا ايتقوم لهم معناتي نمن اي كيميكال كم تقوم لهم ايتفلطنا لذا ميثان كتفل نتاق تقامل ميك اب تيست تقبل تيست مسغبركا عند حرد داي قطع خيم تقربتك تقصل مايك اب موداتا دكتور هايلسلاسي دق انستي هاجرنا بحكمنا زتاجدو مدهانيتات كم مقايح قربت كم زتقما از دما ازي حدغኛ مخانو بمحبار نقربتنا بغبو صريت كنكرن زتمጣጠነ امغاغبان تعنو كنحلو مخيروم مكونن حبريتان غوسغاسن مينستر مكلخال ن30 ابالات ጉጅለ ባህሊ ሰሲና ናይ ስታፍ መምሕዳር ኣብ ስነ ጽሑፍ ትልሂትን ሙዚቃን ዘተኮረ ስልጠና ወዲቡ ب15 تحساس بسمرا بستخايده مزازم سنه سرعات حلافتا ጉጅለ ባህሊ ሜጀር ጽጋሃንስ ነጋሽ እቲ ንልዕሊ ክልተ ኣዋርሕ ዝቐጸለ ስልጠና ስነ ጽሑፍ ድራማ ትልሂት ኣሰራርሓ ፊልም ስነ ግጥምን ሙዚቃን ዘጠቃለለ መንባሩ ሓቢሮም
حصرታት እኳ ተነበረ እቲ ስልጠና በዓወት ምዛሙ ተወፋይነት መምህራንን ድሌት ሰልጠንትን ዘርኢ ምዃኑ ጠቂሱ ድማ ሰልጠንቲን ዝቐሰሞ ትምህርቲ ከም መበገስ ወሲዶም ነፍሶም ኣብ ምዕባል ከም ዝጥቀምሉ ዘለዎ ጽኑዕ እምነት ገሊጾም አሰልጠንቲ በወገኖም እቲ ብክልስ ሓሳብን ተግባርን ዝቐሰሞ ስልጠና ንዝነበሮም ፍልጠት ዝድርዕ ምዃኑ ጠቂሶም ተመሳሳሊ ስልጠናታት በብደረጃው ክቕጽል ተላብዮም ሓላፊ መኮንን ሓበሬታን ጎስጓስን ሚኒስትር ምክልኻል ኮሎኔል ሰሎሞን ስዩም ኣብ ዘስምዖ ቃል ድማ ዝኾነ ዓይነት ሞያ ድማዕነት ንኽህልዎ ተገደጋጋሚ ስልጠናታት ኣገዳሲ ስለ ዝኾነ ከም መደብ ተታሒዙ ከም ዘሎ ብምሕባር ኣብ ምዕባል ሞያ ድሌትን ጻዕርን ወሳኒ ከም ዝኾነ ኣነጺሮም ኣብ መወዳእታ ሰልጠንቲን ዝቐሰሞ ስልጠና ዘንጸባርቕ ምርኢት ኣቕሪቦም ድሕሪ ዝሓፀር መሰጋገሪ ስዕብ ኣህጉራዊ ዜናታት እዩ ዝኸበርኩም ተዓዘብትና ምክትታልኩም ትቅጽሉ ደጊምና ብኽብሪ ንዕድ ኣጽኒዐንኦ ዘለዋ እገዳታት ንምዕባለ ሃገሩ ብኣሉታ ጸልዩ ከም ዘሎ ብምግላጽ ክለዓል ጸዊዑ ብ15 ታሕሳስ ምስ ላዕለዎት ሰብ ናይታ ኣብ ስልጣን ዘሎ ሰልፊ ዛኑ ፒኤፍ ኣብ ዘካየዶ ርክብ ፕሬዚደንት ምናንጋግዋ መንግስቲ ዚምባብዌ ካብ እገዳን ምኽርዳንን ዝርከብ መኽሰብ ከም ዘየለ ከም ዝኣምን ብምንጻር ኣብ ሓባራዊ ጽምዶ ዝተመርኮሰ ዝምድናታት ንምስራት ከም ዝደሊ ገሊጹ ኣሜሪካን ኤውሮጳዊ ሕብረትን ኣብ ልዕሊ ሓያሎ ሰብ መዚ ሰልፊ ዛኑ ፒኤፍ ወተሃደራውያን ኣዘዝትን ሓያሎ መንግስታውያን ትካላትን ዚምባብዌ እገዳ ኣጽኒዖም ከም ዘለው ይፍለጥ ፕሬዚደንት ኤመርሰን ምናንጋግዋ ብዘይካዚ እቲ ኣብ ዝመጽእ ወርሒ ሰነ ክካየድ ተወጢኑ ዘሎ ሓፈሻዊ ፕሬዚደንታዊ ምርጫ ክሰሓብ ከም ዝኽእል ኣተንቢሁም ፕሬዚደንት ዶናልድ ትራምፕ ንከተማ ኢየሩሳሌም ከም ርእሰ ከተማ ሃገር እስራኤል ኣፍልጦ ኣብ ዝህብ ሰነድ ክታሙ ድሕሪ ምንባሩ ኣብ ዝተፈላለዩ ከባቢታት ርእሰ ምሕዳር ፍልስጤም ዝተላዕለ ህዝባዊ ናዕቢ ዝኸፍአ ኣንፈት ሒዙ ይቕጽል ከም ዘሎ ማዕከናት ዜና ኣቃሊሐን ኣሽሓት ፍልስጤማውያን ብ15 ታሕሳስ ኣብ ምዕራባዊ ገማግምን ወሽመጥ ቃዛን ብምውፃእ ናይ ተቃውሞ ሰልፊ ኣብ ዘካይድሉ ዝነበሩ ኣብ ምብራቃዊ ክፋል ኢየሩሳሌምን ዶባት ወሽመጥ ቃዛን ምስ ሓይልታት ጸጥታ እስራኤል ብምግጫኦም ብውሕዱ 4 ሰባት ከም እተቆትሉን ልዕሊ 160 ከም ዝቆሰሉን ተገሊጹ እዚ ክስተት እዚ ድሕርቲ ብፕሬዚደንት ትራምፕ ዝተወሰደ ውሳኔ ኣብቲ ከባቢ ዝዓበየ ሰብኣውን ጸጥታውን ክሳራ ዘውረደ ኮይኑሎም ዝኸምዚ ኢሉ እንከሎ ትግጭት ገና ይቕጽል ስለ ዘሎ ሰብኣዊ ክሳራ ክዛይድ ዘሎ ተቕሎ ልዑል ምዃኑ ምስቲ ከባቢ ቅርበት ዘለዎም ወገናት ይእምቱ ካብ ሓያሎ ወገናት ተቃውሞ ዝገጥሞ ዘሎ ውሳነ ፕሬዚደንት ትራምፕ ንመስርሕ ሰላም ማእከላይ ምብራቕ ብሓፈሻ ግጭት እስራኤልን ፍልስጤምን ድማ ብፍላይ ከጋድዶ ከም ዝኽእል ክግለጽ ጸኒሑ እዩ ግብፅን ሩስያን ካብን ናብን ተቋሪጹ ጸንሐ በረራታት ዳግም ንምጅማር ዘኽእል ወግዓዊ ስምምዕ ከቲመን እቲ ስምምዕ ሚኒስተር መጓዓዝያ ሩስያን ሚኒስተር ሲቪል አቪዬሽን ግብፅን ብ15 ታሕሳስ ኣብ ከተማ ሞስኮ ኣብ ዘካየዶ ርክብ ተኸቲሞም ፕሬዚደንታት ክልቲአን ሃገራት ኣብ ሰሙን እዚ ኣብ ከተማ ካይሮ ኣብ ዘካየዶ ርክብ እቲ ቅድሚ 2 ዓመታት ዝተቋረጸ በረራ ዳግም ክጅመር ከም እተረዳድኡ ዝፍለጥ እዩ ኣብ ወርሒ ጥቅምት 2015 ኣብ ግብፂ ኣብ ልዕሊ ነፋሪት ሩስያ ድሕሪ ዘጋጠመን ህይወት ልዕሊ 200 ሰባት ዝቐዘፈን ሽበራዊ መጥቃዕቲ እቲ በረራ ተቋሪጹ ምጽንሑ ይዝከር ሓድሽ ክብረ ወሰን ናብ ዝሓዘ ደረጃ ክብ ከተብሎ ምዃና ሓድሽ ዝወፀ መንግስታዊ ጸብጻብ ኣነጺሩ እቲ ሓድሽ ጸብጻብ መንግስቲ ጃፓን ካብ ሰሜን ኮርያ ዝፍጠር ዘሎ ስጋኣታት ንምምካት ሓያሎ ኣጽዋር ካብ ኣሜሪካ ንምሽማት ዘኽእል ወተሃደራዊ ባጀት ከጽድብ ምዃኑ ዝሕብር ብመሰረት ትንታነ ወተሃደራውያን ክኢላታት መንግስቲ ጃፓን ናይ 46 ቢልዮን ዶላር ወተሃደራዊ ባጀት ጠለብ ናብ ባይቶት ሃገር ከቕርብ ምዃኑ ዝግለጽ ዘሎ እዚ ወተሃደራዊ ባጀት ምስ ዝጸድቕ እታ ሃገር ንሻርሻይ ተኸታታሊ ዓመት ወተሃደራዊ ባጀታ ከተዕብያ ማለት እዩ ክትክተለሉ ንጸንሐት ልኡም ወተሃደራዊ ፖሊሲ ዝቐየረት ጃፓን ወተሃደራዊ ጽልዋ ንምዕባይ ክትነጥፍ ምዃና ይፍለጥ ሚኒስትር ምክልኻል ጃፓን ናይ ክሩዝ ሚሳይል ዓቕሙ ንምድራዕ ጻዕርታት የካይድ ከም ዘሎ ኣብ ዝሓለፈ ሰሙን ምግላጹ ይዝከር ብዘይካዚ መንግስቲ ጃፓን ዝተራቐቐ ጸረ ሚሳይል ካብ ኣሜሪካ ንምዕዳግ መደብ ከም ዘለዎ እዩ ዝገልጽ እንተኾነ ግን እዚ ምንቅስቓሳት ጃፓን ካብ ጎረባብቲ ሃገራት ቻይና ደቡብ ኮርያን ሰሜን ኮርያን ተሪር ተቃውሞ ይገጥሞ ከም ዘሎ ይሕበር ነዚ ዕለት ዝተዳለወ ዜናዊ መሰናዶ ኣብ ዝተዛዚሙሎ ቀፂሉ ዝቐርብ ፈነው ኤርቲቪ ክትከታተሉ ብኽብሪ ንዓዶም ይፍለየኩም ብሩኽ ምሸት